ሰላም ዝኸበርኩም ተኸታተልትና፣ ቅድመ ትዕዝብቲ ሓምሸይቲ መድረኽ ዙር ፈረንሳን ሓፀርቲ ዜናታት ኩዕሶ እግርን ሒዝና መፂና ኣለና። ሰናይ ምክትታል። ካብ ባዮ ተበጊሳ ኣብ ሉራንስ እትዛዘም ሓምሸይቲ መድረኽ ዙር ፈረንሳ 2023 162.7 ኪሎ ሜትር እትሽፍን ኮይና፣ እታ ናይ መጀመርያ ተረርቲ ኣኽራናት ወይ ዓቐብታት ዘለዋ መድረኽ እዛ ዓመት ድማ እያ። ነቶም ኣብ ዓቐበታት ተበለጽቲ ዝኾኑ ተቓደምቲ ክትኸስብ ትጽቢት ዝግበረላ እዛ መድረኽ ብብዝሒ ናይ ምምላቕ ፈተነታት ብሬክ ኣወይ ክረኣየላ ምዃኑ ኣየማትእን ይብሉ ድማ ፈላጣት እዛ ዓውዲ። ሓምሸይቲ መድረኽ ዙር ፈረንሳ 2023 ከምቲ ኩሉ ግዜ ኣብ ዙር ፈረንሳ ዝረአ ኣብ መፈለምታ ማለት ኣብ ከተማ ባዮ ኣብ ሰጣሕ ጎልጎል እያ ክትነቅል። ኣብ ስዕቡ ኪሎ ሜትራት ግና ዝተፈላለየ መጠን ምንቅዕራር ዘለዎም በዳህቲ ዓቐበታት ሓዚላ ትርከብ ብምዃና እያ ዝተፈላለዩ ጉጅለታት ክምስረታን ክወሓጣን ዝረኣየላ መድረኽ ክትከውን ትጽቢት ተገይሩላ ዘሎ። እታ ቀዲማ ትርከብ ዓቐብ እዛ መድረኽ ኣብ ኮልዴ ሳውዶ እተባህለ ቦታ ኮይና 15 ኪሎ ሜትር ኣብ 7.2 ሚእታዊት መጠን ምንቅዕራር ትርከብ ኣዝያ ተራር ዓቐብ እያ። እዛ ከባድ ምዃና ትግለጽ 15 ኪሎ ሜትር ትሽፍን ዓቐብ ውድድር 76 ኪሎ ሜትር ምስ ተረፎ ትርከብ ብምዃና ኸኣ ንብርክት ዝበሉ ተቓደምቲ ግዳይ ክትገብር ትጽቢት ኣሎ። ቅድሚ እዛ ዓቐብ ግና ኣብ ኣስታት 49 ኪሎ ሜትር ኣብ ማእከል ዝፀወታ ትርከብ ቅጽበታዊ ውድድር ማለት ኢንተርሚድየት ክትህልዋ እያ። ተቓደምቲ ካብዛ ናይዛ መድረኽ ዝነውሐ ኪሎ ሜትር ዘለዋ ዓቐብ ምውራዶም ድሕሪ ነዊሕ ቁልቁለት ኒኮል ዲሸር ትበሃል ቦታ ክረኽብዋ እዮም። ይኹን እምበር ከምቲ ቁልቁለት እውን ዝያዳ ብልሓትን ቁጽር ብሽክለታን ዘድልዮ ልዑል ጥንቃቐ ገይሮም ብምውራድ ናብታ ናይ ሰለስተ ካታጎሪ መዐቀኒ ዘለዋ ካልኣይቲ ዓቐብ እዛ መዓልቲ ክበጽሑ እዮም። ኣብ ኣስታት 120 ኪሎ ሜትር እዛ ኮልዲሸር ተባህለት ቦታ 4.2 ኪሎ ሜትር ዝንውሓታ ኮይና ናይ 6.2 ሚእታዊት መጠን ምንቅዕራር ትውንን እያ። ውድድር ኣስታት 38.5 ኪሎ ሜትር ምስ ተረፎ ኸኣ ትርከብ። ንእሽተይ ግን ከኣ ቴክኒካዊ ምውራድ እትሓትት ቁልቁለት እዛ ቦታ ድሕሪ ምውራድ ከኣ ናብታ ኮልዴ ብላንክ ተባሂላ ትጽዋዕ ሳልሰይቲ ዓቐብ ሓምሸይቲ መድረኽ ክበጽሑ እዮም። እዛ ናይ ሓደ ካታጎሪ መዐየሪ ዘለዋ ቦታ ክልተ ፍርቂ ዓቐብ ምዃና ዝገልጹ ፈላጣት እዛ ዓውዲ ኣዝዩ ቀዋምን ገስጋስን ምዕባልታት ዘለዋ ቦታ እያ። ብሓፈሻ ኸኣ 4.8 ኪሎ ሜትር ዝንውሓታ ኮይና ኣብ ማእከላይ ገምጋም 10.5 ሚእታዊት መጠን ምንቅዕራር ትርከብ ከረን እያ። እዛ ዓቐብ ውድድር 18.5 ኪሎ ሜትር ምስ ተረፎ ትርከብ ኮይና ኣብ ምውራድ ገና ሙሉእ ብሙሉእ ቴክኒካዊ ክትከውን ዝቕስብ ናይ 11.5 ኪሎ ሜትር ዝንውሓቱ ቁልቁል ኣሎ። እተን ናይ መወዳእታ መዛዘሚ 7 ኪሎ ሜትር ግና ኣብ ኤጣ ጎልጎል ዝርከባ ብምዃነን ገለ ፍጻሜታት ክኽሰተለን እዩ። ብኣንጻሩ ግና ኣብተን ዓቐበታት መሊቖም ዝወፁ ውሕዳት ተቓደምቲ ዝገብሮ ቅጽበታዊ ውድድር ክዛዝም ትኽእል እያ ዝብሉ ወገናት እውን ኣለዉ። ኣብዛ መድረኽ ብሓፈሻ ሓደስቲ ጉጅለታት ክምስረታን ክፍንጣሓን እኹል ዝኾኑ ተረርቲ ዓቐበታት ተመዲቦም ብምህላዎም ነቶም ኣብ ናይ ግዜ ማለት ኣብ GC ብጫ ማልያ ንምውዳይ ዝቃለሱ ተቓደምቲ ኣዝያ ወሳኒት እያ። ምኽንያቱ ብጫ ማልያ ንምዕዋት ዝቃለስ ተቓዳማይ ገለ ድኽመት እንተርእዩ ወይ ከዓ ዘለሓት እንተ ደኣ ኢሉ ግዳይ ክኸውንን ክቕጽዓላን ዝኽእል እዩ። በዚ ድማ ካብተን ተቓደምቲ ኣኪቦም ኣብ ናይ ሓባር ጉጅለ እናተጓዓዙ ሕንጻ ዝረግጹለን ብቕጽበታዊ ውድድር ዝዛዝሉ መድረኽ ክትፍለጥ ትጽቢት ተገይሩላ ኣሎ። ዛጊት ተኻይሎ ኣብ ዘሎ መድረኻት ኣብተን ኣርባዕተ ማልያታት ዘለዉ ደረጃ ምስ ንዕዘብ ኣባል UAE ኢማራትስ ኣዳምያት ዛጊት ብ18 ሰዓት 18 ደቂቕን ሓደ ካልኢትን ብጫ ማልያ ካብ ዘዋኑ ኣይወርዳን ዘሎ። ወዲ ጋንቱ ታዴጅ ቦካቻር ሓው ሳይሞን ያትስን ብሽዱሽተ ካልኢት ተፈንቲቶም ስዕቦም። ኤርትራዊ ቢንያም ግርማይ ከዓ 21 ደቂቕን 23 ካልኢትን ድሒሩ መበል 88 ተሰሪዑ ኣሎ። ቀጠልያ ማልያ ንምውዳይ ኣብ ዝግበር ዘሎ ቅልስ ከዓ ጃስፐር ብ150 ነጥብን ክመርሕ፣ ቢንያም ብ34 ነጥቢ ክልተ መሳልል ኣመሓይሹ መበል 11 ደረጃ ሒዙ ናብዛ ሎማዓንቲ መድረኽ ክኣቱ። ብዘይካ ኔልሰን ፓውለስ ብ18 ነጥቢ ንውድድር ኣንበሳ ዓቐብን ክቕልሶ፣ ፖካቻር ናይ መንእሰያት ውድድር መርሖ ኣሎ። እዚ ከምዚ ኢሉ እንከሎ ኣብ ራብዓይቲ መድረኽ ብርክት ዝበሉ ተቓደምቲ ብሰንኪ ዘጋጠሙ መውደቕቲ ግዳይ ማህሰይቲ ብምዃኖም ኣብዛ ሓምሸይቲ መድረኽ ከይተርፉ ተሰጊኦም ኣለዉ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ ሲኔማ ሰመረ። ናይ ስጳኛ መድረኽ ኩዕሶ እግሪ ዝኾነ ላሊጋ ኣብዛ ትመጽእ ዘላ ዓመተ ስፖርት 2023/24 ስሙን ምልክቱን ክቕይር ምዃኑ ተሓቢሩ። እዚ ሊግ ምስ ሓደ ሳንታንደር ዝተባህለ ባንክ ብዝነበሮ ናይ ምወላ ስምምዕ ን7 ዓመታት ላሊጋ ሳንታንደር እናተባህለ ክጽዋዕ ጸኒሑ። ይኹን እምበር እዚ ስምምዕ ብምብቅዑ ካብዛ ትመጽእ ዘላ ዓመት ጀሚሩ ምስ EA ስፖርትስ ዝተባህለ ትካል ሓድሽ ክሳብ 2027/28 ዘጽንሖ ውዕል ፈሪሙ ኣሎ። በዚ ኸኣ እዚ መድረኽ ዓመታዊ 30 ሚልዮን ዩሮ እናተኸፍለ ላሊጋ EA ስፖርትስ ተባሂሉ ክጽዋዕ እዩ። ብዘይካዚ ናይ ካልኣይ ዲቪዥን ውድድር እታ ሃገር ላሊጋ ሃይፐር ፕሮሞሽን ዝብል መጸውዒ ተዋሂቡ ኣሎ። ስጳኛዊ ናይ ቅድም ዓላሚ ባርሴሎናን ሃገራዊት ጋንታ ስጳኛ ሉዊስ ኤንሪከ ኣሰልጣኒ ሻምፒዮን ክለባት ፈረንሳ 2023 ዝኾነት PSG ክኸውን ኩሉ ውዕላት ምውዳኡ ተቓሊሖም። PSG ድሕሪ ምስ ክሪስቶፍ ጋልቴር ዝነበራ ስምምዕ ምፍራሳ ካብታ ጋንታ ምፍናው ወግዓዊ ገይራ እያ። በዚ ድማ ሓድሽ ኣሰልጣኒ ንምቑጻር ክትገብሮ ብዝጸንሐት መስርሕ ምስ ኤንሪከ ተሰማሚዓ ምህላዋ እዩ ዝግለጽ ዘሎ። ኤንሪከ ኣብዛ ሰሙን ብወግዒ ኣሰልጣኒ እዛ ጋንታ ምዃኑ ክሕበር እዩ ድማ ትብል ጋዜጣ ሌኢኪፕ። እዚ ስጳኛዊ ነታ ዋንጫ ዓለም 2022 መሪሕዋ ዝተሳተፈ ሃገሩ ድሕሪ ምግዳፉ ናጻ እዩ ጸኒሑ። ኣቐዲሙ ምስ ባርሳ ኣብ ቀዳማይ ዓመቱ ዋንጫ ሻምፒየንስ ሊግ፣ ላሊጋን ጽዋዕ ኮፓ ዴል ሬይን ብዝዓተረ ዝያዳ ዝሃበ ኤንሪከ፣ ነዛ ፈረንሳዊት ክለብ ኪንያ ኣብ ሃገራ ኣብቲ ተሓልሞ ግን ከኣ ክሰምረላ ዘይከኣለ ኤውሮጳዊ መድረኽ ጽዋዕ ከዕትራ ድላያ ምዃኑ ከይደቀስካ ዝሕለም ምዃኑ እዩ ምንጭታት ዝገልጹ። ምኽንያቱ PSG ካብታ ኣብ ኢድ ሃብታማት ትኣቱ መዓልቲ ጀሚራ፣ ብፍላይ ኣብ ሻምፒየንስ ሊግ ክትነግስ ዘለዋ ሕልሚ ዓቢ ምዃኑ እዩ ዝግለጽ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀለ።